እዚ አገልግሎት ድምፂ ሰላምና እዩ። አገልግሎት ሬድዮ ሰላምና ኩሉ ግዜ ምሽት ካብ 8 ፍርዓን ክሳዕ 9 ብ31 ሓደን ሓፂር ማዕበል ይፍኖ ሕጂ መደብ ቤተሰብ ዝብል ሒዝና ቐሪብና ኣሎና። ኣብ ኩሉ ኩርናዓት ዓለም ኮንኩም ብዝተፈላለየ ማዕከናት ንድምፂ ሰላምና ንምክትታል ብኸማ ዳሊኹም ትፀባበየና ዘለኹም ነፍቅረኩም ሰማዕትና ሰላም ክርስቶስ ይብዝሓልኩም እናበልና ናብዚ ናይ ሶኒ መደብና ብሓጐስ ንዕድመኩም። ፈለማ ሰሪዕናዮ ዘለና ሃብትና ኣገልጋሊት ሊድያ ንእግዚኣብሔር እተወፌት ስድራ ቤት ከመይ ከም ትመስል ከተብርህ ኣብ መስመር ኣላ። መጀመርታ ግን ኣታ ተስፋ ኣለዋ ዝ ሃገር ትብል መዝሙር እስኪ ሓቢርና ክንከታተል ኢና። ንዓኹም ይኹን ኣሕዋተይን ኣሓተይን ሓፍትኹም ኣገልጋሊት ሊድያ እየ። በዛ ሰዓት እዚኣ ንሪኦ ንዕላምኡ ዝተወፈየ ቤተሰብ ብዝብል ኣብቲ ህያው ዝኾነ ቃል ኣምላኽ እቲ ቤተሰብ ኣምላኽ ከመይ ገይሩ ኣብቲ ኣጀንዳ ብምእታው ንዓላማ እግዚኣብሔር ከም ዝጠቐመሉ ኢና ክንርኢ። ኣብ መፅሓፍ ኣስቴር ዘሎ ታሪክ ኣስቴር ዝመፀትሉ ትውልዲ ዓዲ እስራኤል ብቁልዕነታ ወለዳ ዝሰኣነት ዘኽታም ከም ዝነበረት ምዕራፍ 2 ቁፅሪ 7 ኮነ ድማ ንሃዳስ ጓል ሓውብኡ ኣዕብይዋ ነበረ። ንሳ ከዓ ኣስቴር እያ ኣቦን ኣደን ኣይነበርዋን። እታ ጓል እቲኣ ከዓ ኣዝያ መልክዐኛ ትርኢታ ድማ ፅቡቕቲ ነበረት። ኣቦኣን ኣዲኣን ምስ ሞቱ ከዓ ማርዶካይ ከም ጓሉ ገይሩ ሒዙዋ ነበረ ይብለና። ካብዚ ዝተለዓለ ሓውቦኣ ማርዶካይ የዕብያ ከም ዝነበረን ንጉስ ባቢሎን ኣብ ህዝቢ ይሁዳ ብዘካየዶ ወረራታት 3 ናይ ምርኮ ክፍለ ግዜታት ኣብቲ መፅሓፍ ቅዱስና ካልኣይ ዜና ምዕራፍ 36 ቁፅሪ 11 እስካብ 21 ኣብ ሓዲኡ ካብ ምድራ ይሁዳ ምስ ሓውቦኣ ማርዶካይ ተማሪኻ ዝተሰደደት ስደተኛ እያ ነይራ። ብሓፂሩ ኣስቴር ፍቕሪ ወለዳ ዘይፀገበትን ዘኽታምን ምስ ሓውቦኣ ዝተፀግዐትን እናሃለወት ብዘይፍታዋ ብግድን ብሓይልን ምርኽቲ ኮይና ኣብ ናይ ካሊእ ሰብ ሃገር ምንባራ ናይ ቁልዕነት ዘመና ብመከራን ስቃይን ዝወደአት ይመስል። እግዚኣብሔር ግን ከምቲ ዘፍጥረት 50-20 ንዮሴፍ ኣሕዋቱ ናብ ግብፂ ምሸጥዎ ድሕሪ ብዙሕ ንፈልጦ ታሪክ ከምዚ ኢሉ መለሰሎም፣ ንስኻትኩም ሲ ንኽፉኤ ሓሰብኩም፣ እግዚኣብሔር ግና ከምቲ ሎሚ ኮይኑ ዘሎ ክገብር ብዙሕ ህዝቢ ምእንቲ ኸድሕን ንፅቡቕ ሓሰበ ዝበሎ። ናይ ኣስቴር ታሪክ ምስጢራዊ ብዝኾነ መንገዲ ንባዕሉ ክብሪ ክትገብሮ ንርኢ። እዚ ንምግባር እታ ሰበይቲ ንጉስ ዝነበረት ንግስቲ ዋሽጢ ናብቲ ንጉስ ምምፃእ ክትኣቢ ገበረ። ኣስቴር ምዕራፍ 1 ቁፅሪ 11 ዋሽጢ ሰበይትነት ክብራ ብምውራድ ካልኢቲ ሰበይቲ ድማ ገበረ ይብለና ኣስቴር ምዕራፍ 2 ካብ 1 እስካዕ 2 ቃል ኣምላክ ከም ዝሕብረና።
እግዚአብሔር መጎሱ ግን ኣብ ልዕሊ ኣስቴር እኳ እንተንበረ ኣስቴር ምዕራፍ 2 ቁፅር 17 ከም ዝዛረቦ ወለዲ ዘይብላን ስደተኛን ፅግዕተኛን ብምዃን ኣብ ልዕሊ ኣይሁዳውያን ዝነበሮም ፅላኣትን ካብተን 127 ሃገራት ዝመፃ ቆናጆ ከጨንቐኣ ከጸላልኣኣን ክደፍኣኣን ምክንያቱ ወጋሕታ ክመፅእን ምፅልማት ስለ ዝኾነ ኣብ ልዕሊ ኣስቴር መከራ ከይበርትዐ ኣይቀርን። ኣስቴር 2 ቁፅሪ 10 ማርዶካይ መንነትኪ ኣይትንገር ኢሉ ኣዚዝዋ ነበረ እሞ ኣስቴር ህዝባን ወለዳን ኣይነገረትን ይብለና። ብተወሳኺ ምዕራፍ 2 ቁፅሪ 11 ከምዝነግረና ማርዶካይ ንኣስቴር ድሓን ምህላዋ እንታይ ከም ዝገብርዋን ክፈልጥ ኩሉ መዓልቲ ኣብ ቅድሚ መከባብያ ቤት ኣንስቲ ይመላለስ ነበረ ይብለና። ድሕሪ እዚ ኩሉ ውፃእን ውረድን ግና መወዳእታ እግዚኣብሔር በቲ ዘይምርመር ኣሰራርሑኡ ኣስቴር ንንጉስ ክተእቱን ኣብ ልዕሊ 127 ሃገራት ንግስቲ ክትከውን ካብ ምግባሩ ንላዕሊ ነቲ ህዝቢ ኣይሁድ ጸላኢ ዝነበረ ሃማ ክቕተሉ ዝወፀ ናይ ንጉስ ኣዋጅ ብኻሊእ ናይ ምድሓን ኣዋጅ ክግልብጥ እቲ ናይ ኣምላኽ ሰብ ማርዶካይ ኣብ ልዕል ዝበለ ሹመት ክቕመጥ ኣብ ልዕሊ ህዝብታት ዝተፈርሐ ክኸውን ገይሩ እዩ። ሎሚ እውን ኣሓተይን ኣሕዋተይን እግዚኣብሔር ህዝቢ ንምድሓን ቤተሰብ ይጥቀም እዩ እሞ ኣብ ቅድሚ እግዚኣብሔር ብጸሎት እናነቓሕና ንህዝቢ ንምድሓን ንኽንከውን ኣምላኽ ይደልየና። በዚ ዘመን እዚ ኣብ ዝተፈላለየ ስፍራ ብዘይፍታውኩምን ብዘይድልየትኩምን ብዝተፈላለየ መከራን ችግርን ተሓልፉ ቤተሰብን ኣሓትን ትህልዩ ትኾኑ ኮይኑ ግና ካብዚ ታሪክ እዚ ከምዝምህረና ከምቲ ኣስቴር ብብዙሕ ክትሓልፍ ከላ ኣምላኻ ግና ዝመደቦ ኣጀንዳን ዕላማ ስለ ዝነበረ እቲ ተሓልፎ መከራን ጭንቅን ኣዝዩ እኳ ከቢድ እንተነበረ እቲ ጸልማት ምስ ሓለፈ ኣምላክ ግን ንትውልዲ ኣብ ልዕሊ ዓሌታ ንዝነበረ ኣዋጅ ንምግልባጥ ከምዝ ተጠቐሞ ሎሚ እውን ኣሕዋተይን ኣሓተይን ኣብ ዝተፈላለየ ስፍራ ኮይንኩም ትሰምዑን ዘለኹም እዚ ቃል ኣምላኽ እዚ ህያዊ እሞ ሎሚ እውን ኣምላኽና እቲ ናይ ትማሊ ዝኾነ ጎይታና መድሓኒና ኢየሱስ ክርስቶስ ከምቲ ቃል ኣምላኽ ኣብ ዕብራውያን እኖ ጎይታ ኢየሱስ ክርስቶስ ሎምን ትማልን ህያዊ እዩ ከም ዝብለና ብዝተፈላለየ ችግርን ጸበባን መከራን እተሓልፉ ቤተሰብ ንብዙሕ ንኽጥቀመኩም እግዚኣብሔር ዋላ እኳ ብዚ መከራ እዚ እንተሓለፍኩም ግን ኣብ ኣምላኽ ተስፋ ስለ ዘይቑረጽ ኣብ ልዕሊ ቤተሰብ ኣዝዩ ኣዝዩ ክቡር ዝኾነ ንወለዶን ንምድርን ንህዝብን ንኣሽሓ ዝጠቅም በረከት ኣብ ልዕሊኹም ስለ ዘንበረ ክኸውን ይኽእል። ኣስቴር እኳ ብዘይፍታዋን ብዘይመስልን እሞ ኸዓ ኣብዘይ ዕድማኣን እኳ ሞርዶኳይ ብብዙሕ መከራ ብብዙሕ ጽላዓት ምንም እኳ ሓጢኣት እንተይዘይሰርሑ በደለኛታት እንተዘይኮኑ ግን እግዚኣብሔር ኣምላኽ ኣብ ልዕሊኦም ኣጀንዳ ስለ ዝነበሮ በዚ ኩነታት እዚ ክሓልፍ ግድን ነበረ። ሎሚ ንምንታይ እዚ መከራ በጽሐኒ እምበርከ ኣምላኽ ኣይርእን ዶ ትብሉ ትህሉ ትኾኑ ግና እግዚኣብሔር ኣብ ዝፋኑ ኮይኑ ዝርአ ኣምላኽ እዩ። በዚ መከራ ዋላ እንተሓለፍኩም እግዚኣብሔር ግና ኣብ ልዕሊኹም ኣጀንዳን ዓላማን ኣለዎ። ትማሊ ንኣስቴር ብዘገርም ኣሰራርሑኡን ብዘይምርመር መለኮታዊ ግብርታቱን ታሪኽ ለዊጡ እቲ ነገራት ገልቢጡ እሞ ኸዓ ኣብቲ ልዕሊ ናይ ኤሽሕሮስ ቤተሰብ ኣብ ልዕሊ ሰበይቱን ክኸውን ዘይግብኦ ዝነበረ ካብ ንግስነት ኣውሪዱ ናብ ንግስነት ኣስቴር ክትመጽእ ብምግባሩ ኣስቴር ንህዝባን ንዓሌታን ንትውልዳን ንቤተሰባን ምምላጥ ከም ዝገበራ ሎሚ እውን ኣሕዋተይ እቲ መከራን እቲ ፈተናን እቲ ጸበባን እቲ ጭንቅን ክሕዘኩም ኣይግባን። ኣምላኽ ንብዙሓት ንምድሓን ክጠቕመኩም ስለ ዝደሊ በቲ ተሓልፍዎ ግና ጸኒዕኹም ዕላማ እግዚኣብሔር ጥራሕ ክትርእዩ ኣብ ልዕሊኹም ዘለዎ ዓላማ ምእንታይ ክፍጽም ግን እስኻትኩም ጸኒዕኹም ጠጠው ክትብሉ ሎሚ ካብዚ ቃል ኣምላኽ እዚ ከምቲ ኣስቴር ናይ ሞርዶካይ ቤተሰብን ንዓላማ ንኣጀንዳ ንስራሕ ንዕዮ እግዚኣብሔርን ንምድሓን ህዝቢ ኣምላኽን ዝተጠቐሞ ሎሚ እውን ንዓኻትኩም ክጥቀመኩም ስለ ዝኾነ ጸኒዕኹም ጠጠው ክትብሉ ዓላማ እግዚኣብሔር ኣብ ልዕሊኹም ከም ዘሎ ተረዲኹም ከምቲ ኣስቴር ተዓጊሳ ዝሓለፈቶ በቲ ተሓልፎ ዝነበረት ነቲ ሞርዶካይ ዝሃባ ምኽሪ ሰሚዓ ከም ዝገበረት ሎሚ እቲ ቃል ኣምላኽ ዝዛረበኩም ዘሎ ምኽሪን ሓሳብ እግዚኣብሔርን ሰሚዕኹም ኣብ እግዚኣብሔር ጸኒዕኹም ጠጠው ክትብሉ ኣብ እምነትኩም ክትሕይሉን ክትብርትዑን እግዚኣብሔር ኣብ ልዕሊኹም ዘቐመጦ ኣጀንዳ ክትፍጽሙን ብኡ ኸዓ ንብዙሓት ንምድሓን ክትኮኑን ይምህረና ካብዚ ቃል እዚ።
እሞ ለሞይ አህዋተይ ካብዚ ህያው ዝኾነ ቃሉ ኣብ ልዕሊ ቤተሰብ እግዚኣብሔር ዕላማ ከም ዘለዎ ተረዲኢኹም እትሰምዑን ዘለኹም ቤተሰብን ኣቦታትን ኣዴታትን ኣብ ዝተፈላለየ ስፍራን ኣከባብን ዘለኹም ኣብ ገጠር ኮነ ኣብ ከተማ ኣሕዋተይ ከምቲ ሞርዶኳይ እዛ ኣስቴር እትበሃል ብብዙሕ ነገር ንዕላማ እግዚኣብሔር ሞርዶኳይ ከም ዝዓበያ ዕላማ እግዚኣብሔር ከዓ ንኽፍፀም ዓብዪ ኣስተዋፅኦ ከም ዝገበረ ሎሚ እውን ኣብ ቤትኩም ዘለዉ ውላዳትኩምን ኣብ ቤትኩም እተዕብይዎምን እትናብይዎምን ዘበሉ ቆልዑትኩም ኣጀንዳ እግዚኣብሔር ኣብ ልዕሊኦም ከም ዘሎ ፈሊጥኩምን ተረዲኢኹምን ንኽተበርትዕዎምን ንኽተሐይልዎምን ትፍቐድ ኣምላኽ ክተጠቁምዎምን ከምቲ ሞርዶካይ ንኣስቴር እናመኸረ ከምዚ ግበሪ እንዳበለ ኣብ ምእታዋ ኾነ ኣብ ምውፃኣ እናተኸታተለ ዝረድኣን ዝድግፋን ዝነበረ ሎሚ ትሰምዑን ዘለኹም ኣሕዋትን ወለድን ቤተሰብን ኩላትኩም ንቶም ኣብ ቤትኩም ዘለዉ ውሉድኩም ኮነ እቶም እስኻትኩም እትናብይዎም እትዕብይዎም በዚ ክትረድእዎምን ንዕላማ እግዚኣብሔር ክተበርትዕዎምን ብትህያው ቃል ኣምላኽ ጌርኩም ኣጀንዳ እግዚኣብሔርን ዓላማ እግዚኣብሔርን ኣብ ልዕሊኦም ከም ዝምፍፀምን ንቲ ኣብ ምድሪ ዘመፅእ ዘሎ ወለዶ ንምድሓን ምኽንያት ከም ዝኾኑ ፈሊጥኩም ኣሕዋተይን ኣሓተይን ክትድግፍዎምን ክትመኽርዎምን በቲ ቃል ኣምላኽ ጌርካ መዓዶን ምኸሮን ይብለና ኣብ መፅሓፍ ምሳሌ ካብኣ ምስ ዓበየን ምስ ሸምገለን ከዓ ዘንበላ ይብልን ከም ዝብለና ናብዚ ዓላማ እዚ ክትመርሕዎምን ክተርእይዎምን ከም ወለድን ከም ስድራ ቤትን ከም ቤተሰብን እግዚኣብሔር በዚ ቃል ሓሊፉ ይመኽረና። ስለዚ ኣሕዋተይን ኣሓተይን ኣብዚ ዘመን እዚ ዘለኹም ወለዲ እቶም ተዕብይዎም ውላድኩም ንኽብሪ ኣምላኽን ንምድርን ንህዝብን ነዚ ዝመፅእ ትውልድን ንመድሓኒት ንኽኾኑ ምድርን ህዝብን መንግስታትን ንዓኻትኩም ድማ ዘዕርፉ ክኾኑ ከምቲ መርዶክዮስ ንኣስቴር ብኸምዚ ዝኣመሰለ ጥበብን ምስትውዓልን ብምዕባዩ ሎሚ ናብዚ ቤተ መንግስቲ እዚ ንስኽ ዝኣተኽሉ ንዚ ከምዚ ዝበለ ግዜ ተሓሪኽን ተመሪፅክን ተኾንክስ እንታይ ትፈልጥ እናበለ እናበርትዕን ተስፋ ክትሕድስን ዓቕማ ክትሕይልን መርሓ ዝነበረ ሎሚ እውን ኣቱም እትሰምዑኒ ኣብ ዝተፈላለየ ዘለኹም ስድራ ቤታት ብኸምዚ ንቶም ኣብ ቤትኩም ዘለዉ ውሉዳትኩምን ንዓኹም ንምዕረፍትን ንህዝቦምን ንምድሮምን ንኽኾኑ ምእንቲ ኣምላኽ ብቲ ዝሃበኩም ጥበብን ምስትውዓልን ገይርኩም ንዕላማ እግዚኣብሔር ክተዕብይዎም በዚ ቃል እዚ ገይሩ ይመኽረኩም። ስለዚ እግዚኣብሔር ኣምላኽካ እሙን ኣምላኽ ስለ ዝኾነ እቶም ንስኻትኩም ክትናብይዎምን ክተዕብይዎምን ኢሉ ዝሃበ ቃል እግዚኣብሔር ክዛረብ ከሎ እነሆ ውላድ ሲ ህያብ ኣምላኽ እዩ ይብለና እሞ እቶም ብሓደራ እተውሃውኹም ህያባት ዝኾኑ ኣብ ቤትኩምን ኣብ ናብራኹምን ኣብቲ ውሽጢ ጓዳኹምን ዘለዉ ንኸምዚ ንኽብሪ ኣምላኽ ክተዕብዩ ንስኻትኩም ዝግበአኩም ግደን ዓላማን ክትፍፅሙ እግዚኣብሔር ኣምላኽ ብቓሉ ገይሩ ይዛረበኩም። ሎማዓንቲ ህያው ስለ ዝኾነ ቃሉ ከምዝ መኸረኩምን ከምዝ መዓደኩምን እሞ ምኽሪ ኣምላኽን ከዓ ሰሚዕኹም ከም ትገብሩ ፍጹም እምነት ኣለኒ እሞ እግዚኣብሔር ከዓ ክረድአኩምን ክድግፈኩምን ጸጊ ኣምላኽን ምስትውዓል ኣምላኽን ከዓ ኣብ ሕድሕድኩም ከም ዝበዝሐልኩም ይኣምን እየ እሞ ንኽረድአኩም ግን ኣብቲ ህያው ዝኾነ ቃሉ ጠጠው ክትብሉን ክትጸንዑን ከምቲ እግዚኣብሔር ብቓሉ ዝተዛረበኩም ኣቢልኩም ከዓ ንስድራኹምን ንደቅኹምን ንቶም እተዕብይዎምን በዚ ዝኣመሰለ መንገዲ ክትመርሕዎምን እንሆ ንብዙሓት ንበረከት ክትገብርዎምን ኣምላኽ በዚ ቃል እዚ ገይሩ ይምህረናን ይምህረኩምን ኣሎ እሞ እዚ ሰሚዕኹም ስለ ትገብሩን ንብዙሕ ፍረ ንበረከት ዝኸውን ፍረ ጥዑም ዝኾነ ፍረ ስለ ዘፍርት እግዚኣብሔር ኣምላኽ ይባርኩም ኣሜን። ኣፍቀረኩም ሰማዕትና ምስ ኣገልሎድን ብሰላምና ኢኹም ዘለኹም። ብምቕጻል እውን እቲ ሓውና ፓስተር እስያስ ዝሓለፈ ሰሙን ዝጀመሮ ብዛዕባ ጸሎት ዝምልከት መደቢና ሒዝና ቐሪብና ዘለና ሓቢርና ንከታተሎ። ኢየሱስ ክድለተሉ ርሃን ክበርሃሉ ሰማ
سلام املاح ناخاتكم يخون كبرات تخاتل تريدي سلامنا كمي قنيخوم انا غاسا محبر اسياس اياسي ايه نلوم معنتي بحوار كاينا انكافلو قالنا اغزيابهير كاب افيسون شاد شاي معرف تقسي 18 مبغسي بمغبار صلوت بزبل ارستي كنمهارينا ابي افيسون شاد شاي معرف تقسي 18 بخلو صلوتن لمانون كل ساع بمنفس انا صلهم امو مسنا ازون بخلو انا تصممكم سلخلهم قدسان بصلوت نقحو يبل ارمو خلو خنفالتون وطر كنتقبرون كنلا مامدون زقبعنا صلوت كابتن هيوتنا ازيو زحقوسن منفساو تعنا دما زقونا تفنان نمنفساوي هيوتنا عبيت زهبنا نموخانو كنردعن كنفلتن يقبع صلوت وانان مسارتاون نقرني بزي صلوت منم نقر كقبر اي كالني حبرتنا مسكزي ابير دلديلو زخيد بصلوتي سلازي نايت صلوت مننتن ابي هيوتنان بيت كريستياننان زلوا عبترا لومي حبيرنا هنرينا كاب كله بمقدام مننت صلوت مفلاتن مردان اغداسي نمصلاي كونه بزعبا صلوت نخالوت سبات نممهار وانا مسرتاو غداي مننت نايت صلوت مفلاتيو صلوت مالت انتاي مالتيو قدامي حساب صلوت مالت امونغو ابون ولودن زغبر ركبي كل غزي انزنغو حسابالو نحنا نحنا طراي تزاريبنا تزاريبنا نخيد غبرتن حدكن نخون حد حد اوان اب صلوت جن صلوت مالت امونغو ابون ولودن زغبر ركب مخانو نزنغع ويك انسهت بخال اينت صلوت مالت مسلعل املح حبرت مفطاري حقوسات كنا زتفلينا بيت سباو حبرت مسو ان غبرلو مغدي اب صلوت اتقند زبحال مس املح حبرت مفطار انبر نت اتدليو طراي ان حسب كام صلاي ايكونن نت زهبكا زيكونه مستوهابي دلدل حبرت مفطاري بسالساي نطبي ان ريو دما صلوت نا اغزي ابهير ايد زيكونس غصو مدلايو بزح غزي ايد كاتم صا اغزي ابهير ايد كات سرح اغزي ابهير ايد كات انقساس اغزي ابهير يلنا نصلينا ነገር ግን እግዚአብሔር እትቀንዲ ካብ ህይወትና ዝደልዩ እንታይ እንድሕዳይልና ገጹ ክንደልድ አንበር ኢዱን ምዝርጋህ ንዑኡ አዚ ቀሊል ነገር ናይ እግዚአብሔር ገጹ ምስንደሊ ይልውጣና እግዚአብሔር ኢዱ ምዝርጋህ ግን እንደልዩ ነገር ጥራይ ዝህበና እንባርሲ ካብት ዝህበና ኢዱ ንላዕሊ እት ዝልውጣና ገጹ ይበልጸና ገጹ አባናን ታብርህው ናዓና ዘድልየና ክህበና በጣዕሚ ቀሊል ገጹ ብዝደለና ቁጥሪ ማንነት እግዚአብሔር ንህይወትና ይቀርጾ ኩሉ እዋን ለይተን ማዓልትን ናትና ድምጺ ምዝሰመ አምላኽና ይሕጎስ ዘይምጽላይን አቦታ ጸሎትና ብዘይ ምህላውና እንድማ ልብ እግዚአብሔር ይሐዝን ዚያዳ ዘገድሰና ነቲ ካው እንረኽቦ ዘይኮነስ ንሱ ባዕሉ አብተን ቢት ኤርሚያስ 29 ምዕራፍ ካብ ጥቕሲ 12 ክሳብ 14 ከምዚ ዝብል ቃል ንረክብ ክጽውዑኒ መጺእኩም ድማ ክትልሙኑኒ ኢኹም እሞ ክሰምዓኩም በመሉእ ልብኹም እንተደለኹምንስ ክትደልዩኒ ክትረኽቡንውን ኢኹም ይብለና ኣብዚ ሓሳብ እዚ ከም እንርዮ ኣብ ጥቕሲ 12 ክትልምኑኒ ክሰምዓኩም እየ ይብል ኣብ ጥቕሲ 13 ድማ እንተደለኹምኒ ክርከበልኩም እየ ይብል ኣብዘን ክልተ ጥቕስሳት እንተርኢናየን ክልተ ሓሳባት ኣለዋ ምልማንን ምድላይን ብዙሕ ግዜ ከም ክርስትያናት ሓይልና ኣብ ምልማን እዩ እቲ ዝዓበየ ግን ንዕኡ ምድላይ እዩ ገጹ ክንደሊ ኣብኒ ጅምር እቲ ኣብኡ ዘሎ ሓይሊ ወይ ከዓ ክብሪ ክንፈልጥ ኣብ ህይወትና ዝኸውን ነገር ዝፍጸም ነገር ኣሎ ማለት እዩ ስለዚ ንኣምላኽ ብዝጸዋዕናዮ ቁፅሪ እሞ ብዝደለናዮ ቁፅሪ ኣብ ህይወትና ክልተ ነገራት ይፍጸማ ንዕአን ክንርአን ኢና ሓደ እምነትና እዩ ዝዓቢ ሓደ ሓደ እዋን ናብ ጎይታ እናጸለና እምነት ዘይብልና ንኸውን ኢና ንሱ ድማ ንዕኡ ንባዕሉ ስለ ዘይፈለጥናዮ እዩ ብዘይ እምነት ዝግበር ዘበለ ኩሉ ድማ ረብሓ የብሉን ክሳራ እዩ ስለዚ ኩሉ ግዜ ንጎይታ ክንደልዮ ይግባአና እዩ ንጎይታ ብዝደለናዮ ቁፅሪ ሕብረትና ምስኡ ደልዲሉ ስለ ዝኾነ ንዕኡ ንባዕሉ ስለ ንፈልጦ እምነትና ይዓቢ ብድሕሪኡ እንደልዮ ኣብ እምነት ኮይንና ንልምን ካልኣይ ድማ ምድራዊ ነገር ይንእሰና ብዙሕ ግዜ ሰባት ነቲ ዝዓበየ ነገር ሓዲጎም ኣብቲ ንእሽተይ ነገር እዮም ልቦም ከውድቑ ዝረአዩ ምድራዊ ነገር እንተ ዘይንእሱካ ነቲ ዓብ ዝኾነ ጎይታ ከትኽብር ኣይኮነልካን እዩ ልብኻ ውን ብኡ እዩ ዝተሓዝ ዘቐመጠልካ ከይትወርስ ይገብረካ ኩላትና ከም እንፈልጦም
ደቂ እስራኤል እቲ ዝዓበየ ድልየቶም ንባዕሉ ንየህዌ ንኣምላኽ ዘይኮነስ እቲ ዝጎደሎም ነገር እናረኣዩ ከግረምርሙ ኢና ንርኢ። ምግቢ ኣብ ዝስእንሉ ብዛዕባ ምግቢ የግረምርሙ፣ ማይ ኣብ ዝስእንሉ ድማ ብዛዕባ ማይ የግረምርሙ። ዋላ እውን ንሙሴ ለምነልና ክብልዎ ከለዉ ገፀ እግዚኣብሄር ደልዮም ዘይኮነስ ነቲ ጎደልኦም ምእንቲ ክምልኦም ዝፅውዕዎ ነይሮም። ስለዚ እምበኣር እምነትካ ንኽዓቢ ምድራዊ ነገር ክንእሰካ ንባዕሉ ንእግዚኣብሄር ክደልዮ ይግባእ። ክቡራት ተኸታተልቲ ሬድዮ ሰላምና፣ እቲ ሓደ ነቲ እትደልዮ ሃበኒ ሃበኒ ንምባል ክኸውን ከሎ፣ እቲ ሓደ ድማ ምንም ነገር ከይደለኻ ንኣምላኽ ምፅዋዕ እዩ፣ ብፍጹም ልብኻ ምድላ እዩ። ምስ ጎይታ ዝተረኸበ ትኽክለኛ ሕብረት ዝገበረ ናይ ህይወትን ኣመለኻኽታን ለውጢ የምፅእ እዩ። ኩላትና ከም እንፈልጦ ኣቦና ያዕቆብ ከይባርኽካኒ ኣይሓድገካን እየ ምስ በሎ ብዘይገለ ቅድሚ ኹነት ከምኡ ስለ ዝበሎ ንዕኡ ጥራይ ስለ ዝደለየ ንህይወቱ ክልውጠሉ ጥራይ ስለ ዝደለየ ናይ ህይወቱ ለውጢ ናብ ዕረፍቲ ከእትዎ ከሎ ንርኢ። ቅዱሳን ኣሕዋተይ ጸሎት እምበኣር ነቲ ንሱ ዝገብረልካ ነገር ምድላይ ዘይኮነስ ንባዕሉ ንእግዚኣብሄር ምድላይ ምዃኑ ክንርዳእ ይግባአና። ብራብዓይ ነጥብ ድማ ጸሎት ናብ ለውጢ ዝመርሕ ጎደና እዩ። ጸሎት ክልውጥ ዝኽእል ሓይሊ ዘለዎ ባህር እዩ። ዘይልውጦ ነገር የለን። ልብ ደቂ ሰባት ይልውጥ፣ ህይወትን ናብራን ታሪኽ ኮታ ብሓፈሽኡ ክልወጥ ዝግብኦ ነገር ክልውጥ ዝኽእል ሓይሊ ኣለዎ። እስከ ካብዚ ትሕትልና ገለ ነገር ክንርኢ ብጸሎት ለውጢ ዘምፁ። ኣቦና ኣብርሃም ኩላትና ከም እንፈልጦ ንሶዶምን ጎሞራን ክኸዱ ከለዉ እቶም ሰለስተ ሰብኡት ምስ ተጓነፍዎ ክንዲዚ ጻድቃን እንተለዋስ ትምሕራዶ እናበለ ኣብ ዘፍጥረት 18 ምዕራፍ ከም እንረኽቦ ስለ ሶዶምን ጎሞራን ከማልድ ከሎ ኢና እንርኢ። ካብኡ ተላዕለ ሎጥ ካብ ማእከሎም ክወፅእ ከሎ ንርኢ። ኣስቴር ድማ ኣይሁድ ክቕተሉ ትእዛዝ ምስ ወፀ ስለ ህዝባ ክጽልን ክትጾምን ምስ ጀመረት ለውጢ ክመጽእ እቲ ዝነበረ ኣዋጅ ክግልበጥ ከሎ ኢና እንርኢ። ስለዚ ጸሎት ለውጢ የምጽእ። ቅዱሳን ኣሕዋተይ ኣብ ጸሎት ናይ ምልዋጥ ሓይሊ ኣሎ። ኣእምሮናን ልብናን በዚ ነገር ዝተመሊእና ኢና ክንጽሊ ዝግብኣና። ለውጢ ዘይብሉ ጸሎት ጸሎት ኣይኮነን። ጸሎት ግን ለውጢ የምጽእ እዩ። ሙሴ እውን ከምኡ ንድሕር ዳኣር ኢናዮ ነቲ ዝመርሖ ህዝቢ እስራኤል ብዙሕ ግዜ ኣብ መንጎ እግዚኣብሄርን ኣብ መንጎ ደቂ እስራኤልን ማእከል ኮይኑ ቁጣዓ እግዚኣብሄር ክህድእ ከሎ ኢና እንርኢ። ደቂ እስራኤል ድሌቶም ናብ እግዚኣብሄር ከቕርቡ ከለዉ ንሱ ኣብ ማእከል ኮይኑ ካብ እግዚኣብሄር ተቐቢሉ ንደቂ እስራኤል ከመሓላልፍ ከሎ ኢና እንርኢ። ስለዚ እምበኣር ጸሎት ናብ ለውጢ ዝመርሕ ጎደና እዩ ማለት እዩ። ኣብ ግብር ሃዋርያት 13 ምዕራፍ ጥቕሲ 1 እታ ማሕበር ተኣኪባ ኣብ ትጽልየሉ ዝነበረት እዋን ንባርናባስን ሳውልን ፍለይለይ ዝብል ድምፂ ክመጽእ ከሎ እዛ ማሕበር እዚኣ ናብ ናይ ለውጢ ጎደና ክትምራሕ ከላ ኢና እንርኢ። ጸሎት ናብ ናይ ለውጢ ጎደና ዝመርሓና መገዲ ምዃኑ ንርኢ ኣለና ማለት እዩ። ብእምነት ናብቲ ናይ ለውጢ ከነምጾ እንኽእል ጸሎት ክንጽሊ ጎይታ ንዅላትና ይደግፈና። ሓምሻይ ጸሎት ናይ እግዚኣብሔር ጸጋ መቐበሊ ቦታ እዩ። ናይ ሰብ ህልውና ምስ ኣየር ኦክስጅን ዝተተሓዘ ከም ዝኾነ ዝተቓጸለ ኣየር እናውፃና ጽሩይ ዝኾነ ኣየር እናሰሓብና ኢና ንነብር። ከምኡውን ምስ ጐይታ ምንባርና ቀጻሊ ክኸውን ምእንቲ ጸሎት ኣዝዩ ኣገዳሲኡ ልክዕ ከም ኣየር ወይ ከዓ ከም ኦክስጅን ማለት እዩ። ትማሊ ብዝሰሓብክዎ ጽሩይ ኣየር ሎሚ ክነብር እኽእል የልና ስለ ዘይንሓስብ፣ ጸሎት ድማ ትማሊ ጸልየ እየ ሎሚ ኣይጽልን እየ ኣይበሃልን እዩ። ጸሎት ኩሉ መዓልቲ ኣብ ቅድሚ እግዚኣብሔር እናቐረብና ጸጋ እንቕበለሉ መገዲ እዩ ማለት እዩ። ኣብ ዕብራውያን 4 ምዕራፍ ጥቕሲ 16 ስለዚ ምሕረት ምእንቲ ክንቅበል ብግዜ ጸበባውን ንረድኤትና ዝኸውን ጸጋ ክንረክብ ብትብዓት ናብ ዙፋን ጸጋ ንቕረብ ይብለና። ምሕረት እንቕበለሉ ንጸበባና ዝኸውን እውን ጸጋ እንረኽበሉ በዚ ናይ ጸሎት ጐደና እዩ። ቅዱሳን ኣሕዋተይ ናይ ዕብራውያን ጸሓፊ የተባብዓና ኣሎ ብትብዓት ናብ ዙፋን ጸጋ ንቕረብ ይብለና ኣሎ። ጸሎት ናብ ናይ እግዚኣብሔር ጸጋ መቐበል ቦታ ስለ ዘእትወካ ኩሉ ግዜ ጸጋ ካብ ኣምላኽ ክንቅበል ጐይታ ንዅላትና ይደግፈና። ከምኡ እውን ኣብ ፊልጲ 4 ምዕራፍ ጥቕሲ 6 ድሌትኩም ዘበለስ ብጸሎትን ልማኖንም ስናይ ምስጋና ኣብ ኣምላኽ ይፈለጥ እምበር ብገለ እኳ ኣይትጨነቑ ይብል። ድሌት እንተሎ ልማኖ እንተሎ ጸሎት እንተሎ ምስናይ ምስጋና ናብ ኣምላኽ ምፍላጥ እዩ፣ ብገለ ዘይምጭናቕ እዩ። ጸሎት ናይ እግዚኣብሔር መቐበሊ ጸጋ እዩ እሞ ኩላትና ናብዚ ናይ ጸሎት መሰውኢና ክንግስግስ ሎሚ ከተባብዓኩም ይፈቱ።
ብዛዕባ ጸሎት ዝብል ኣርእስቲ ሒዝና ኢና ንምሃር ዘለና። ስለዚ በቲ ቀዳማይ ነጥቢ ዝረኣናዮ ጸሎት ምስ እግዚኣብሔር ኣቦ ሕብረት ምፍጣሪ ወይ ከዓ ናይ ኣቦን ናይ ወድን ርክብ እዩ ኢልናዮ ነርና። ብኻልኣይ ነጥቢ ነቲ እትደልዮ ነገር ጥራይ ወሲድካ ምኻድ ዘይኮነስ ሕብረት ምግባር እዩ ኢልና ርኢናዮ ነርና። ሳልሳይ ነጥቢ ድማ ጸሎት ናይ እግዚኣብሔር ኢድ ዘይኮነስ ገጹ ክንደሊ ከም ዘለና እውን ርኢና ነርና። ኣብ ራብዓይ ነጥቢ ናብ ለውጢ ዝመርሕ ጎደና ኢልና ርኢናዮ። ሓምሻይ ጸሎት ናብ ናይ እግዚኣብሔር ጸጋ መቐበሊ ቦታ ምእታው እዩ። ስለዚ ቅዱሳን ኣሕዋተይ ንጸሎት ብከምዚ ዓይነት ፍልጠት ፈሊጥናዮ ክንጽሊ፣ ኣብ ቅድሚ እግዚኣብሔር ክንቀርብ፣ ለይትን መዓልትን ስለ ህይወትና፣ ስለ ህዝብና፣ ስለ ቤተ ክርስቲያን፣ ስለ ኩሉ ነገራት ክንነቅሕ፣ ጎይታ ናይ ምህለላን ናይ ልመናን መንፈስ ኣብ ልዕሌና የፍስስ። ጎይታ ይዕዙዙ ይባርኽኩም። ክብራት ሰማዕትና ኣገልግሎት ድምፂ ሰላምና ኢኹም ክትከታተሉ ጸኒሕኩም። ብኢንተርነት ንእትከታተሉና ኣብ መርበብ ሓበሬታ www.salamna.org ትረኽቡና፣ ከምኡውን ብፌስቡክን ብዩቲዩብን ኣብ ቮይስ ኦፍ ሰላምና ትረኽቡና። ሕቶ ርእይቶ ወይ ከዓ ከተበርክትዎ እትደልዩ ሓበሬታ ምስዝህልወኩም ቮይስ ኦፍ ሰላምና @yahoo.com ኢልኩም ስደዱልና። I wish they said for the sitting cavalry. Magari rahi bayez ridda'alla. Magari rahi bayez usay. Fatawi rahi bayez usay. Fatawai, yes usay. Fatawai, fatawai. Fatawai, natay, fatawai. Fatawai. Yesusai, kabai, ele te ne, rakhivan, ele te ne.
ገዘም